Bundy? I've never spoken to anybody about this. I am looking for an opportunity to tell the story as best I can. There was something unique about Ted's brain. He talked in terms of a voice in his head, and this voice would start saying things about women. Theodore Bundy has escaped, suspected of dozens of sex killings in Washington State, Idaho, Utah, and Colorado. I think things are going to work out. That's about all I can say. Bundy is acting as if... You're a little scared when you look at him? He just doesn't look like the type to kill somebody. Serial killer Theodore Bundy has escaped once again. One of the FBI's most wanted men. He was charming, good-looking, smart. You sure you have the right guy? ኣብ ህይወት ዘመንኩም ካባይ ንላዕሊ ጨካንን ልቡ እምኒ ዝኾነን ሰብ ደጊምኩም ኣይትሪኡን። እዚ ዝርርብ ኣብ ኣሜሪካ ውሽጢ ካብ ዘጓነፉ ሲሪያል ኪለራት ውሽጢ እቲ ሓደ ዝኾነን ኣብ 4 ዓመት ውሽጢ ንልዕሊ 30 ኣዋልድ መሰኪሕ ቅትለት ዝፈጸመለን ናይ ቴዎዶር ሮበርት ናይ ቴድ በንዲ ህይወት ታሪኽ እዩ ነይሩ። እዚ ጨካን ሰብ ብበዝሒ ቴድ በንዲ ብዝብል ዝፍለጥ እንትኾን ኣብ ኣሜሪካ ውሽጢ ብዝፈጸሞም ግፍዕታትን ምስ ደመሚ ተግባራትን ተላዕለ ብዙሓት ፊልምታትን ናይ ሙዚቃ ስራሕቲ እውን ከይተረፉ ናይ ጭካነ ፀግዒ ተገይሩ ብሰፊሑ ይለዓል እዩ። ኣነ እውን ኣብዚ ናይ ሎማዓንቲ መደበይ ኣብ ኣሜሪካ ውሽጢ ካብ እተረኣዩ ብዙሓት ጨካናት ቀንፀልቲ መንጎ ናይ ቴድ በንዲ ስም ከመይ ጎሊሁ ከም ዝወፀን ካብ ቤት ማእሰርቲ ከይተረፈ ክልተ ግዜ ክሃድም ዝኸኣለ እዚ ውልቀ ሰብ ንናይ ኣሜሪካ ነበርትን ንናይ ፀጥታ ኣካላትን ከመይ መፍርሒ ኮይኑ ከም ዝነበረ ዝሓተትኩም ንመሰረት ንከርእየኩም ሒዘልኩም መጽ ኣለኹ። ክሳብ ናይ ታሪኽ መወዳእታ ሓቢርኩም ንጽንሑ። ኣብ ህይወት ዘመንኩም ካባይ ንላዕሊ ጨካንን ልቡ እምኒ ዝኾነን ሰብ ደጊምኩም ኣይትሪኡን። እዚ ዝርርብ ኣብ ኣሜሪካ ውሽጢ ካብ ዘጓነፉ ሲሪያል ኪለራት ውሽጢ እቲ ሓደ ዝኾነን ኣብ 4 ዓመት ውሽጢ ንልዕሊ 30 ኣዋልድ መሰኪሕ ቅትለት ዝፈጸመለን ናይ ቴዎዶር ሮበርት ናይ ቴድ በንዲ ህይወት ታሪኽ እዩ ነይሩ። ናይ ቴድ በንዲ ህይወት ክተሓላለኽ ዝጀመረ ካብ እተወለደሉ ሰዓት ጀሚሩ እዩ ነይሩ። በንዲ ብ1946 ኣብ ኖቨምበር 24 ኣብ በርሊንግተን ቬርሞንት ውሽጢ መንነቱ ካብ ዘይፍለጥ ኣቦ ተወሊዱ። ኣዲኡ ኤልነር ኮር ንበንዲ ካብ ሓደ ወታደር ከም እጠነሰቶን ከም ዝጠነሰት ምስ ፈለጠት ድማ ገዲፍዋ ከም ዝኸደ ዋላ ተተዛረበት። ብመብዛሕትኦም ናይቲ ከባቢ ነበርቲ እምነት ግን ኤልነር ንቴድ ካብ ገዛ ኣቦኣ ከም ዝወለደቶ እዮም ዝዛረቡ። ጸኒሑ እውን ኣብ ሓደ ዶክመንተሪታት በንዲ ናይ ዲኤንኤ ምርመራ ተገይሩሉ ምስ ናይ ኣዲኡ ኣቦ ከይተመሳሰለ ስለ ተረፈ ናይቲ ከባቢ ነበርቲ ይዕልልዎ ዝነበሩ ወረ ስቂሉ ሕሜታ ከም ዝነበረ ንኸርእዩ ጽዒሮም እዮም። ነቶም ናይ ፈለማ 3 ዓመታት በንዲ ብዘይ ሓዳር ውላድ ምዕባያ በቲ ከባቢ የወግዝ ስለ ዝነበረ ምስ ኣዲኡ ክነብር ኣይከኣለን ነይሩ። እኳ ደኣስ ምስ ዓባዩ ኣብ ፔንሲልቫንያ ውሽጢ ክዓቢ እተገብረ። ኣብዚ ሰዓት እውን እታ ወላዲት ኣዲኡ ዓባይ ሓፍቱ ከም ዝኾነትን ኣብ ሓጎታቱ ድማ ኣዲኡን ኣቦውን ከም ዝኾኑ ተዘሪብዎ ኣሚኑ ክዓቢ ተገብረ። ብዘደንቕ ኩነታት በንዲ ን23 ዓመታት እዚ ታሪኽ ጥራይ ዝፈልጥ ነይሩ። ብ1969 ግን ናይ ልደት ካርዱ ቬርሞንት ኣብ ዝነበረሉ ሰዓት ስለ ዝረኸቦ እቲ ሓቃዊት ኣዲኡ ዓባይ ሓፍቲ ኢሉ ዝሓስባ ዝነበረ ኤልነር ምዃና ክፈልጥ ክኢሉ ነይሩ። ኣዲኡ እዚ ኩሉ ዘመን ነቲ ሓቂ ሓቢኣትሉ ስለ ዝነበረት ኣዝዩ ተቆጢዑ ነይሩ። በንዲ ካብ ቁልዕነቱ ጀሚሩ ብድራማ ተመልአ ህይወት ልዕሊ ምንባሩ ሓደ ረበሽቲ ዝኾኑ ምልክታት ከርኢ ጀመረ። ኣዝዩ ቆልዓ እናሃለወ ከም ዝነበረ እዩ። ናይ ኣዲኡ ንእሽቲ ሓፍቲ ዝነበረት ጁልያ ኮል ኣብ ሓደ ወቕቲ ካብ ድቃሳ ምስ ነቕሐት ኣብ ዙርያ ዓራታ ካራ ተቐሚጡ ከም ዝረኸበትን ካብኡ ንላዕሊ ድማ ኣብ ፊታ ዝረኸበቶ ኣብቲ ግዜ ወዲ 3 ዓመት ህፃን ቆልዓ ዝነበረ ናይ ሓፍታ ውላድ በንዲ እናሰሓቐ ይጥምታ ከም ዝነበረ ተዛሪባ እያ። ቴድ በንዲ ኣብ ሓደ ኢንተርቪዋት ብዛዕባ ብሓጎታቱን ትለዓል ገጹ ብሓጎስ ከም ዝምላእን ኣዝዮም እተኸብሩን ደስ ዝብሉን ሰባት ከም ዝኾኑ ይዛረብ ነይሩ። ብተወሳኺ እውን በንዲ ናይ ብሓጉኡ መንነት ከም ዝሓስቦን ንባዕሉ እውን ብናሃቱ ስታንዳርድ ከም እጥምቶን ይገልጽ ነይሩ። ድሕሪ ተወሰነ ጻኒሒት ግን ሓደ ናይቲ ቤተሰብ ኣባላትን በንዲ ብባዕሉ እውን ትዛረብ ሳሙኤል ተባሃለ ናይ በንዲ ብሓጎ ኣዝዩ ክፉእ ሰብ ከም ዝነበረን
ንበዓልቲ ገዝኡ እውን ኣዝዩ ሃርማ ከም ዝነበረን ተገሊጹ እዩ። ሳሙኤል ንበዓልቲ ገዝኡ ኣብ ሓደ ወቕቲ ደቂስከ ጸኒሕኽኒ ብዝብል ዘይረብሕ ምኽንያት ካብ ደረጃ ደፊኡ ኣውዲቕዋ ዝፈልጥ እንትኾን ኣብ ዝተፈላለየ ግዜ እውን ኣብ ገዛ ውሽጢ ዝነበራ ደማሙ ጭረአን ብምሓዝ ምስ መንደቕ የላትመን ነይሩ። እዚ ሰብ ሕሰብዎ እሞ ንእንስሳ ከይተረፈ ርህራሄ ዘይብሉ እንትኾን ኣብ ደቂ ሰባት ድማ ዝኸፍአ ከም ዝኸውን ኣየጠራጥርን። ካብዚ ብተወሳኺ ሳሙኤል ዋላ ሓደ ሰብ ኣብ ዘይብሉ ምስ ዝኾነ ኣካል ይዘራረብ ከም ዘሎ ብዝመስል መልክዑ ዓውና በለ ይዛረብ ነይሩ። በዚኣቶም ምኽንያት እውን ናይ ቴድ በንዲ ኣባሓጎ ናይዚ ሰብ ኣብ ናይ ቁልዕነት ሓንጎል ሕማቓት ተግባራት ኣብ ርእሱ ተቐሪጾሞ ከይሓለፉ ከም ዘይተርፍ ይሕሰብ እዩ። ናይ በንዲ ወላዲት ኣደ ኣብ 1951 ናይ ሆስፒታል መግቢ ሰራሕ ምስ ዝነበረ ጄኒ ክሊፐር ምስ ተባሃለ ሰብ ድሕሪ ምልላዮም ሓዳር መስሪቶም 4 ቆልዑት ይወልዱ። ንበንዲ ሓዊሱ 5 ቆልዑት ዝነበርዎ እዚ ቤተሰብ ብበዝሒ ሕጉስ ዝኾነ ግዜታት ዋላ እኳ እንተሕለፉ ቴድ በንዲ ግን ንሰብኣይ ኣዲኡ ኣይፈትዎን ነይሩ። ነዚ ምኽንያቱ ድማ ወላዲ ኣቦኡ ብዘይ ምዃኑን እኹል ዝኾነ ገንዘብ ብዘይ ምህላውን ከም ዝነበረ ተዛሪቡ እዩ። ናይ በንዲ ቤተሰብ ይነብሩሉ ዝነበሩ ቦታ ናይ ታካሞ ዋሽንግተን ከተማ ንሱም ትገልጾ መብዛሕትኡ ግዜ ኣዋልድ ጥራይ ዝባነን ዝረኣያሉ ጋዜጣታት በብናይ ጓሓፍ ቦትኡ እናኣለሸ ዘሕልፈሉን ሓደ ግዜ እውን በብኸባቢኡ እናዘረ ክፉት መስኮት ብምድላይ ኣዋልድ ክዳውንተን እንትቕይራ ምዕዛብ ዘዘውትረሉ ከተማ እምበር ወላ ሓንቲ ከም ዘይነበሮ ተዛሪቡ እዩ። በንዲ ሓንሳብ ድማ ኣብ ናይ ጾታ መጥቃዕቲ ትኩረት ገይሮም ዝጽሓፉ ጋዜጣታት ይነብብ ዝነበረ እንትኾን ብፍላይ ድማ ናይ ዝሞታ ኣዋልድ ፎቶ ዝነበሮ ጋዜጣ ብፍሉይ ዝኾነ ቓልቦ ይእልሽ ነይሩ። ናይ በንዲ ጭካነን ኣብ ውሽጡ ዝሓዞ ክፍኣትን ቀዲሙ ተፈልጠን ታኮማ ኣብ ዝነበረሉ ግዜ ጎረቤቶም ዝነበረት ሳንዲ ሆልት ነዚ ጨካን ቆልዓ ክትገልጾም ኮላ ብጣዕሚ ሕማቕ መንፈስ ዝሓደሮ ቆልዓ ከም ዝነበረ ብምዝራብ እንትኾን በንዲ ንሰብ ምስ ሰቓይ ኣዝዩ ዝፈቱን ንሰብ ኣብ ትሕቲ ትእዛዙ ብምግባር ኣብ ከብዲ ሰቓይን ጭንቀትን ንኽኣቱ ምግባር ኣዝዩ ዘሐጉሶ እዩ ነይሩ ክትብል እያ ትገልጾ። እዚ ኽፍኣቱ ግን ኣብ ልዕሊ ሰብ ጥራይ ዘይኮነስ ኣብ ልዕሊ እንስሳ እውን ነይሩ ኢላ ትዛረብ ሳንዲ። ኣብ ሓደ ወቕቲ ኣብ እንበንዲ ሰፈር ውሽጢ ካብ ዝነበራ በዓል ዋና ዘይብለን ደማም መንጎ ንሓንቲ ናብ ናይ መስተሕ ክዳውንቲ ድሕሪ ምስቃሉ ኣሲድ ገይሩ ከም ዘቃጸላ ዝተዛረበት እንትኾን ናይታ ድሙ ናይ ስቓይ ህይወት ኣብ ገዛ ውሽጢ ኮይና ይስማዕ ከም ዝነበረ ዘኪራ ገሊጻቶ እያ። በንዲ ካብዚ ንላዕሊ እውን ሳንዲ ከም ዝተዛረበቶ ንቆልዑት ናብ ጫካ በረኻ ሒዝዎም ብምኻድ ኩሉ ክዳውንቶም ኣውፂኡ እናወሰደ የብክዮም ነይሩ። ብኻልእ ግዜ ድማ ኣብ ልዕሊኡ በሊሕ ዝኾነ መርፍእ ዘለዎ መጻወድያ ብምስራሕ ኣብ ሰፈር ውሽጢ ኣብ ዝተፈላለዩ ቦታታት ይሕባእ ዝነበረ እንትኾን ኣብ ሓደ ወቕቲ ናይ ሓንቲ ቆልዓ እግሪ ኣብቲ መጻወድያ ተታሒዙ ኩሉ ስጋኣ ተቐሊዑ ዓጽማ ክሳብ ዝርአ ዝበጽሕ ከቢድ ማህሰይቲ በፂሕዋ ነይሩ። በንዲ ብዛዕባ መንነቱ እንትሕተት ምስ ሰባት ምትሕዋስ ዘይፈቱን ብዛዕባ ምሕዝነት ይኹን ብዛዕባ ምቅርራብ ድሌት ዘይብሉ ከም ዝኾነ ዋላ ተተዛረበ ሓቢሮም ወተምሃሩ ሰባት ግን እንትሕተቱ ኣዝዩ ተፈታውን ተጻዋትን ከም ዝነበረ እዮም ገሊጾም። በንዲ ብ1965 ካብ ሃይስኩል ድሕሪ ምምራቑ ዩኒቨርሲቲ ኦፍ ቹቲ ሳውንድ ናብ ዝተባሃለ ካምፓስ ተጸምቢሩ 1 ዓመት ተምሃረ እንትኾን ጸኒሑ እውን ናብ ዋሽንግተን ዩኒቨርሲቲ ብምዝውዋር ኣብኡ ምህርኡ ከም ዝቐጸሎን ገሊጹ እዩ። ኣብዚ ዩኒቨርሲቲ ውሽጢ እንከሎ እውን ኣብ ህይወተይ ናይ ብሓቂ ዘፍቀርክዋ ብሕታዊት ጓል ኢሉ ንዝገልጻ ንዲያን ኤድዋርድስ ይላለያ ምስኣ እውን ሓቢሮም ን3 ዓመታት ክጸንሑ ክኢሎም እዮም። ኣብ 1968 ዓመተ ምህረት ግን ዲያን ንበንዲ ዘይበሰለን ንቐጻሊ እውን ዓብይ ሕልሚ ዘይብሉ ድኹም ሰሚ ብምባል ተፈልያቶ ትኸይድ። እዚ ተጓንፎ እውን ነቲ ጉዳይ ብቐረባ ካብ ዝተዓዘብዎ ናይ ሓንጎል በዓል ሞያተኛታት ናይ በንዲ ህይወት ካብ ዝለወጡ እቲ ዓቢ ኩነት እዚ ሓደ ምዃኑ እዮም ዝኣምኑ። ምስ ዲያን ድሕሪ ምፍልላዮም በንዲ ምስ ቤተሰቡ ናብ ዝተፈላለዩ ቦታታት እናዘረ ግዜ ድሕሪ ምሕላፉ ኣብ 1969 ተመሊሱ ናብ ዋሽንግተን ይመጽእ። ቀጺሉ እውን ኤልዛቤት ክሎፈርንስ ተባህለት ጓል ይላለ። ኤልዛቤት መውሊት ተባህለት ጓል 3 ዓመት ጓል ሒዛ ምስ በንዲ ሓቢራቶ ክትነብር ጀመረት። ኣብቲ ግዜ ጓል 3 ዓመት ህፃን ዝነበረት ሞሊ ድሕሪ ምዕባያ እዚ ሰብኣይ ኣዲኣ እንታይ ዓይነት ሰብ ከም ዝነበረን ትገልጾ ኣብ ተፈላለየ ግዜ ናይ ጾታ መጥቃዕቲ ይፍትነላ ከም ዝነበረን ብጾታ ኣምሲሉ ብዘይ ኣግባብ ይትንክፋ ከም ዝነበረ ተዛሪባ እያ። ካብዚ ብተወሳኺ እውን ኣብ ገጻ ደጋጊሙ ሃርማ ዝነበረ እንትኾን ካብዚ ብኢሱ እውን ኣብ ማይ ውሽጢ ንክዕፍና እውን ፈቲኑ ይፈልጥ እዩ። ብ1970 ዓመተ ምህረት በንዲ ህይወቱ ንኽልውጥ ኩነታት ከም ቁም ነገር ክሕዞም ጀመረ።
ኣብዝውን ናብ ዋሽንግተን ዩኒቨርሲቲ ተመሊሱ ብምእታው ናይ ሳይኮሎጂ ኮርስ ከጽንዕ ጀመረ። ኣብዚ ሰዓት እውን ካብ መምህራኑ ከይተረፈ ዓበ ኽብሪ ዝረኸበ ንፉዕ ተምሃራይ ነይሩ። ካብዚ ግዜ እንድሓር ቴድ ምስ ዝተፈላለዩ ናይ ፖለቲካ መራሕቲ ብዝተፈላለየ መገዲ ምልላይን ክቀራረብን ክኢሉ እዩ። ኣብዚ እውን ብዙሓት ዝኾኑ ናይ ምርጫ ምልዕዓላት እውን ከይተረፈ ክሳተፍ ጀመረ። ኣብዚ ሰዓት እውን ዳንኤል ጄ ኢቫንስ ምስ ተባሃለ ናይቲ ኸባቢ መመሓደሪ ተላልዩ ዝነበረ እንትኾን ቫንስ ንበንዲ ኣዝዩ የድንቆ ስለ ዝነበረ ኣብቲ ግዜ እኹል ዝኾነ ናይ መእተዊ ፈተና ውፅኢት ከምፅእ እኳ እንተዘይከኣለ ንበንዲ ናይ ሓገዝ ወረቐት ጽሒፉሉ ናብ ዋሽንግተን ዩኒቨርሲቲ ኣትዩ ናይ ሕጊ ፊልድ ንኸጽንዕ ሓጊዝዎ ነይሩ። ኣብ 1973 በንዲ ኣብ ሓደ ናይ ሪፐብሊካን ፓርቲ ንናይ ቢዝነስ ጉዕዞ ናብ ካሊፎርኒያ ከምርሕ ዝኸኣለ እንትኾን ኣብኡ እውን ናይ ቀደም ኣፍቃሪቱ ዲያን ረኺብዋ እቲ ናይ ፍቕሪ ርክቦም ካብቲ ዘቋረፅዎ ይቕጽሉ። ናይ በንዲ ለውጢ ዓብይ ደረጃ መብጻሕን ምስቲ ቁም ነገረኛ ምዃኑን ተደማሚሩ ኣብ ምግራም ውሽጢ ዝኣተወት ዲያን ተመሊሳ ኣብ ፍቕሩ ትወድቕ። በንዲ ግን ንነዊሕ ግዜታት ንበዓልቲ ገዝኡን ነታ ናይ ቀደም ኣፍቃሪቱን ብሕቡእ እናረኸበ ክነብር ቀጸለ። ክልቲአን ኣዋልድ ግን ብዛዕባ እዚ ነገር ኣይፈልጣን ነይረን። ኣብ መወዳእታ እውን በንዲ ምስ ዲያን ብዛዕባ ሓዳር ከዕልሉ ጀመሩ። ካብ 1974 ዓመተ ምህረት ጀሚሩ ግን በንዲ ናይ ዲያን ቴሌፎን ምቕባል ኣቋረጸ። ዝለኣኸትሉ እውን ዝኾነ ይኹን መልእኽቲ ኣይምልሰላን ነይሩ። ብዛዕባ ምኽንያቱ እውን ተሓቲቱ እንትምልስ ክምርዓዋ ከም ዝኽእል ንባዕለይ ንኸረጋግጽ ጥራይ ነይሩ ሓቢረያ ዝኾንኩ ክብል ተዛሪቡ እዩ። ዲያን ደጋጊማ ምስ ደወለት ሓደ መዓልቲ ቴሌፎና ይቕበሎ እሞ ንሳ ድማ ዋላ ሓንቲ ከይበላ ንምንታይ ከም ዝተፈለያ ምስ ተሓቶ እንታይ ትዛረበ ከም ዘለኺ ኣይፈለጥኩን ኢሉ ብምዝራብ ነቲ ቴሌፎን ይዓጾ። ካብዚ እንድሓር እውን ተመሊሳ ኣይረኸበቶን። ዲያን ብዛዕባ ዝኾነታት ክትዛረብ እንኮላ ግን በንዲ ነዚ ኩሉ ዓመታት ተጸቢዩ ተመሊሱ ዝመጸ ኣብ ጽቡቕ ደረጃ በፂሑ ንዓኣ ንክትኣምን ድሕሪ ምግባሩ ተመሊሳ ኣብ መዓሙቕ ፍቕሪ ውሽጢ ምስ ኣተወት ተጸቢዩ ንኽርሕርሓን ነቲ ንሳ ኣብቲ ቀደም ዝገበረቶ ነገር ሕንኡ ንኽፈዲ ከም ዝገበሩ እያ ትዛረብ። እዚ እውን ቴድ በንዲ ክንደይ ናይ ዝኣኽሉ ነገራት ኣብ ትሕቲ ትእዛዙ ንኽገብር ከም ዝደልን እቲ ዝኸደሉ ርሕቐትን ዘርኢ ነይሩ። ኣብዚ ሰዓት ግን በንዲ ተመሊሱ ናይ ሕጊ ምህርኡ ክከታተል ጀሚሩ ነይሩ። ኮይኑ ግን ብዙሕ እውን ከይጸንሐ ክልተ ነገራት ይተሓሓዙ። እዚኣቶም እውን ፓሲፊክ ኖርዝዌስት ኣብ ዝበሃል ከባቢ ዝነበረ መናእሰይ ኣዋልድ ብተደጋጋሚ ምጥፍአንን ናይ ቴድ በንዲ ካብ ምህሮ ክላሱ ብተደጋጋሚ ምጥፍኡን እዮም ነይሮም። በንዲ ሰብ ክቐትል ጀመረሉ ግዜ ተዛረቦ ዝተፈላለዩ ሰባትን ኣብ ዝተፈላለዩ ቦታን እንትኾን ናይ ሓንጎል ጥዕንኡ ይከታተሎን ዝነበረ ሳይካትሪስት ኣርት ኖርማን ኣብ 1969 ንኽልተ ኣዋልድ ኣብ ኣትላንቲክ ሲቲ ውሽጢ ብምቕታል ከም ዝፈለሞ ተዛረበ እኳ እንተኾነ ብኻልእ ግዜ ድማ ንኻልእ መርማሪ እቲ ናይ ፈለማ ቅትለት ዝፈጸሞ ኣብ ስካትል ውሽጢ ኣብ 1971 ከም ዝነበረ እዩ ዝገልጽ። ኮይኑ ግን በንዲ ዝተፈላለዩ ቃላት ዋላ እኳ እንተሃበ ናይ ዝገበነኛ ታሪኽ ብደንቢ ጥልቕ ኢሎም ዝመርመርዎ ሰባት በንዲ ሰብ ክቐትል ጀመረ ንኡስ ቆልዓ እንከሎ ከይኮነ ከም ዘይተርፍ ገሊጾም እዮም። ኣብ ናይ ፖሊስ ናይ ማህደር ኣጀንዳ ውሽጢ ግን ናይ በንዲ እቲ ናይ ፈለማ ናይ ቅትለት ገበን ተባሂሉ ተጻሒፉ ዝርከብ ኣብ 1974 ዓመተ ምህረት ብዝፈጸሞ ተግባር ነይሩ። ብ1974 ኣብ ጃንዋሪ 4 በንዲ ኣፍቃሪቱ ምስ ዝነበረት ዲያን ድሕሪ ምፍድላዩ ንእሽተይ ግዜ ንድሓር ንጓል 18 ዓመት መንእሰይ ንኬረን ስፓርክስ ተባሃለት ናይ ዋሽንግተን ዩኒቨርሲቲ ተምሃሪት ናብ መንበሪ ገዝኣ ኣብቲ ከውታሌቲ ተሓቢኡ ኣቱ። ኣብ ዝደቀሰቶ እውን ብሓፂን ገይሩ ኣብ ርእሳ ድሕሪ ምህራሙ በቲ ዝሓዙ ሓፂን ናይ ፆታ ጥቃዕቲ ኣብፂሑላ ኣብቲ ናይ ሽንቲ ትቦ ከቢድ ማህሰይቲ የብፅሓላ። ኬሪ ድሕሪ ዝመሰክሕ ጥቃዕት ንድሓር ኣብ ሆስፒታል ውሽጢ ውንኣ ስሒታ ን10 መዓልትታት ዝፀንሐት እንትኾን ብህይወት ክትተርፍ ዋላ እኳ እንተኸኣለት ኣብ ሓንጎላ ግን ከቢድ ማህሰይቲ ዝበፅሓ ብምዃኑ ናይ ምስማዕን ናይ ምርኣይን ክእለታ ብዘሕዝን ኩነታት ስኢናቶ እያ። ኣብቲ ዓመት ድሕሪ ሓደ ወርሒ ድማ ኣብ ፌብራሪ 1 ተመሊሱ በንዲ ገበን ዝፈጸመ እንትኾን ሊንዳ ሄሊ ተባሃለት ጓል 21 ዓመት ናይ ዋሽንግተን ዲሲ ተምሃሪትን ናይ ጠባይ ኣየር ኩነታት ተንታኒት ጋዜጠኛን ናብ ዝኾነ መንእሰይ ገዛ ተሓቢኡ ብምእታው ውንኣ ክሳብ ተስሕት ብጣዕሚ ድሕሪ ምህራሙ ሰማያዊ ጅንስን ጻዕዳ ብራቴልን ኢሉ እውን ምስኡ ከስክስ ክትገብር ድሕሪ ምግባሩ ተሰኪሙ ናብ ማኪኑ ውሽጢ ብምእታው ሒዝዋ ኸይድ። ሰብ ናብ ዘይብሉ ቦታ ሒዝዋ ድሕሪ ምኻዱ በቲ ክፉእ ተግባሩ ተጋሲሱ ቀፂሉ እውን ቀቲሉ ሬሳኣ ሰንዲዎ ኸይድ። በንዲ ነዚኣቶም መስደመምቲ ገበናት ምፍጻም ካብ ዝጅምር ንድሓር ጠጠው ዘብሎ ኣይረኸበን።
ንእሽተይ ጸኒሑ እውን ኣብ ማርች 12 ንሓንቲ ቆል 19 ዓመት ናይ ኮሌጅ ተምሃሪት ድሕሪ መቕታሉ ኣካላታ ቆራሪጹ ሰንደው እንትኾን ነቲ ርእሳ ፈልዩ ኣብቲ ናይ ኣፍቃሪቱ ገዛ ውሽጢ ዝነበረ ስቶፍ ገይሩ ከም ዘቃጸሎ ንእዝኒ ብዝኸብድ መልክዑ ገይሩ ከም ዝሰንደዎ ኣብቲ ቃለ መሕተት ተዛሪቡ እዩ። ብዝተፈላለየ መገዲ ንዝተፈላለየ ኣዋልድ ብሓሶት ተኣሚኑ ናብ ማኪንኡ ንኽኣትዋ ብምግባር ነቲ ገበን ንፍጻም ዝቐጸለሉ በንዲ ኣብ ሓደ ወቕቲ መሓዙታ ኣብ ካፌ ውሽጢ ኮፍ ኢላ ትጽበን ዝነበረት ጓል 22 ዓመት ኣብ ሪጎን ዩኒቨርሲቲ ተምሃሪት ዝነበረት ናብ ባር ኬድና ንዘናጋዕ ብምባል ኣታሊሉ ናብ ማኪንኡ ድሕሪ ምእታው ብቕልጡፍ ውንኣ ክትስሕት ገይሩ ኣእደዋን ኣእጋራን ጠፍኒጉ ይኣስሮም። ቀጺሉ እውን ክቐትላ ናብ ዝሓሰቦ ዋሽንግተን ሒዝዋ ንምኻድ ጉዕዞ ይጅምር። ኮይኑ ግን እዚ ጨካን ሰብ ኣብ መገዲ 200 ከም ዝተጋሰሳ ተዛሪቡ እዩ። ናይዚ ኣዝዮም ዘሰኩሑ ገበናት ዝፈጸመ ውልቀ ሰብ ሕድሕዲ ግፍዕታቱ ምዝርዛር ንሰማዕ እውን ከቢድ ብምዃኑ ንኹሉ ኣዕሚቐን ክንሪኦ ክንፍትን ኢና። ናይቲ ድብን ጭካነ ካብ እተረኣየሎም ናይ ብሓቂ እውን ወዲ ሰብ ከምዚ ክገብር ይኽእል ድዩ ካብ ዘብሉ ገበናት መንጎ ኣብ ሓደ ወቕቲ ንሓንቲ ጓል 18 ዓመት መንእሰይ ጆርጋን ሃውንኪስ ዝተባህለት ናይ ዩኒቨርሲቲ ተምሃሪት ብተመሳሳሊ ኣታሊሉ ናብ ማኪኑ ውሽጢ ሒዝዋ ድሕሪ ምእታው በቲ ልሙድ መልክዑ ደጋጊሙ ኣብ ርእሳ ብሓፂን ብምህራም ንባዕላ ውንኣ ንክትስሕት ይገብራ። ካብኡ እንድሓር እውን ኢዳ ኣሲሩ ርሑቕ ናብ ዝኾነ ቦታ ድሕሪ ምውሳዱ ሓኒቑ ይቐትላ። እሞ ደኣ እቲ ምሸት ሙሉእ ምስ ተመዋቲት ሬሳ ድሕሪ ምጽንሑ ናብ ገዝኡ ይምለስ። ቴድ ካብዚ ንድሓር ኣብቲ ዝሃቦ ቃል እውን ንምዝራብ ብዘጸግም መልክዑ ሬሳኣ ንልዕሊ 3 ግዜ ተመሊሱ ከም እተዓዘቦ ተዛሪቡ እዩ። ኣብዚ ታሪኽ ካብ ዝረኣናዮም መጸገምቲ ነገራት ብተወሳኺ ካልእ ዘስደምም ነገር በንዲ ነቶም ቅትለታት ኣብ ዝፈጸመሎም ሰዓት ናይ ሴትል ገበን ምክልኻል ኣብ ኣማኻሪ ኮሚሽን ውሽጢ ኣሲስታንት ዳይሬክተር ኮይኑ ይሰርሕ ብምንባሩ እዩ። ኣብዚ ስርሑ እውን ኣዋልድ ንባዕለን ከመይ ካብ ምግሳስ መጥቃዕቲ ክናገፋ ከም ዝኽእላ ዘምህሩ ጽሑፋት ዝሓዘ ፓምፕሌታት የዳዱ ነይሩ። ቀጺሉ እውን ኣብ ዲፓርትመንት ኦፍ ኤመርጀንሲ ሰርቪስ ውሽጢ ዝጠፍኣ ኣዋልድ ኣብ ዘተኣላልሽ ኮሚቴ ውሽጢ ኮይኑ ሰሪሑ እዩ። እዚ ማለት እውን ኣብቲ ምሸት ዝፈጸሞም ገበናት ኣብቲ ቀትሪ እናመርመሮም ይውዕል ንምባል ዝኣክል እዩ። ክቡራት ተኸታተልተይ እዚ መደብ እንተፈቲኹሞ ላይክን ሸርን ምግባር ኣይትረስዑ እናበልኩ ሓድሽቲ ዝኾንኩም እውን ሰብስክራይብ ብምግባር ቤተሰብ ይኹኑ። ንዘለኩም ርእቶ ድማ ኣብ ኮሜንት ሴክሽን ግደፉለይ ናብቲ መደብ ክመልሰኩም። ኣብቲ ስራሕ እናሰርሐን ከሎ እውን ነዛ 2 ግዜ ተመርዓ ዝፈትሐትን ንናይ 2 ቆልዑት ኣደን ዝኾነትን ካረልቦን ንዝተባህለት ጓል ተላሊዋ ነይሩ። ኣብዚ መንጎ ኣብቲ ከባቢ በጽሑ ካብ ዝነበሩ መሰካሕቲ ገበናትን ናይ 6 ኣዋልድ ምጥፋእን በቢጋዜጣን በቢቴሌቪዥኑን ሰፊሕ ገንዘብ ተመዲብዎ ይጽብጸብ ነይሩ። ነዚኣቶም ጸብጻባት ዝተዓዘቡ ናይ ዋሽንግተንን ናይ ኦርገንን ከባቢ ነበርቲ ኣብ ልዑል ዝኾነ ፍርሒ ውሽጢ ይኣቱ። ንብሕተን ወኪ ገብራ ናይ ዝነበረ ኣዋልድ ብዝሒ ቁጥሪ ብቕልጡፍ ይንኪ። ናይ ድሕንነት ኣካላት ካብቲ ናይ ህዝቢ ዓብዪ ጽዕንቶ ክበጽሖ ጀመረ። ኮይኑ ግን ፖሊስ ኣብቶም ገበናት ዙርያ ኣዝዩ ውሕድ መረዳእታት ጥራይ ነይርዎ። ካብ ዝተላዕለን ኣብ ከይድን እንከሎን ምርመራ ስለ ዝኾነን ነቶም ህዝቢ እኹል ዝኾነ ሓበሬታ ሂቡ ክህድኦም ኣይከኣለን። ፖሊስ ካብቶም ተፈጸሙን ካብተን ጠፍኣ ኣዋልድን ተላዒሉ ሓደ ዘራኸቡ ነገር እንተነበረ እዘን ኣዋልድ መብዛሕትአን ጠፍኣሉ ወይ እውን ተጨዋያሉ ኣብ ምሸት ከም ዝኾነን ኣብቲ ተፈጸመለን ከባብታት ጥቓ ናይ ህንፃ ስራሕቲ ይካየደሎም ከም ዝነበረ ኩለን ኣዋልድ ሰማያዊ ጅንስ ይገብራ ከም ዝነበራን ኣብ መብዛሕትአን ናይ ገበን ቦታታት ኣብ ኢዱ መጸገኒ ጠምጠመን ኢሉ እውን ቡኒ ወይ እውን ናብ ቡኒ ገጽ ዘበለ ማኪና ዝገንሕ ሓደ ሰብ ተራእዩ ከም ዝነበረ ፈሊጦም እዮም። ቴድ በንዲ ድሕሪዚ ኣብ 1974 ወታላ ስኩል ውሽጢ ምህርኡ ንምቕጻል ናብ ሳትል ሌክ ሲቲ የምርሕ። ኣብኡ ግን ንምህሮ ዝነበረ ስምዒት ኩሉ ጸንቂቑ ወዲኡ ነይሩ እሞ ናብ ዝለመዶ ካልእ ተግባሩ ተመሊሱ ንብዙሓት መናእሰይ ኣዋልድ መቕታል ይቕጽል። ኣብዚ ኽታም እታ ናይ ፈለማ ገበኑ ኣብ ሴፕተምበር 2 ዝፈጸሞ እንትኾን ንብሕታ ተኸይድ ንዝነበረት ሓንቲ መንእሰይ ተጋሲሱ ሓኒቑ ድሕሪ ምቕታሉ ኣብ ዝቕጽር መዓልቲ ተመሊሱ ብምኻድ ፎቶ ምስ ኣልዓላ ቆራሪጹ ኣብቲ ጥቓ ናብ ዝነበረ ሩባ ውሽጢ ይሰንድዋ። በንዲ ካብዚ ቀጺሉ እውን ካብ 4 ዋርሕ ኣብ ዝወሓደ ግዜ ውሽጢ ን5 መናእሰይ ኣዋልድ ብዘሰካሕ ኩነታት ቀቲሉ እዩ። ካብዚኣቶም መንጎ እውን እታ ሓንቲ ናይቲ ገበን ግዳይ ዝኾነት ድሕሪ ምሟታ ንነዊሕ ግዜታት ፀጉራን ኣካላን ብሻምፖ ይሓጽባ ከም ዝነበረን ገጻ እውን ሜክኣፕ ይለኽያ ከም ዝነበረ ተዛሪቡ እዩ።
ናይ ዝመንነቱ ብፖሊስ ፈጺሙ ክትሓስ ዘይከኣለ ቀንጻሊ ገበን ኣዝዩ ምስ ፍሕፍሑ ናብ በዓልቲ ገዙ ኤልዛቤት ክሎፐር እዝኒ ይበጽሕ። ኤልዛቤት እቶም ዝተሰርሑ ነገራትን ናይ በዓል ገዛ ሓደ ጠባያት ኣጠራጢሮማ ናብ ፖሊስ 3 ግዜ ሓቢራ ዝነበረ እኳ እንተኾነ ኣብቲ ሓደ ጥቆማኣ ናይ ቴድ በንዲ ፎቶ ምስ ካልኦት ተጠርጠርቲ ተገይሩ ናብ ሓንቲ ተዓሚፃ ብህይወታት ተረፈት ናይቲ ገበን ግዳይ ናብ ዝኾነት ቀሪቡላ ንበንዲ ክትፈልዮ ብዘይምኽኣላ ዝተሓለፈ እንትኾን ኣብቶም ካልኦት ግዜታት ድማ በንዲ ዘጠርጠርዎ ምስቶም ገበናት ተተሓሓዘ ዋላ ሓንቲ መረዳእታ ክርከበሉ ብዘይምኽኣሉ ዋላ ሓንቲ ክገብሩ ኣይከኣሉን። ኣብዚ ኩሉ መንጎ ግን በንዲ በዓልቲ ገዝኡ ናብ ዝነበረትሉ ሴትል ተመሊሱ ሓቢርዋ እንትነብር ንፖሊስ 3 ግዜ ጠቁማቶ ከም ዝነበረት ኣይፈልጥን። በንዲ ንምቕጻር ብዘይከኣል መልክዑን ንእዝኒ ብዘኸብድ መልክዑ ነቶም ገበናት ይቕጽሎም። ንኻልኦት 3 ዋልድ እውን ብዝተፈለየ መገዲ ብምቕታል ናብቲ ናይቲ ከተማ ተኸወለ ኣብ ዝበሎም ቦታ ሬስአን ክስንድዎ ቐጸለ። እዚኣቶም ገበናት ካብ ግዜ ናብ ግዜ እናወስኹ ብምምጽኦምን ተጠርጣሪ ምርካብ ዝኸበዶም ፖሊስ ኣብቲ ሰዓት ዝነበረ ዝሐሸ ተባሃለ መፍትሕ ተጠቂሞም ኣብ ሓደ ኮምፒተር ውሽጢ ንኩሎም ናይቲ ገበን ቦታን ኢሉ እውን ናይቶም ተጠቃዕቲ ናይ ክላስ መሓዛ ስምን ቅርበትን ዘለዎ ስምን ቀጺሉ ድማ ናይ ዌልስዌጅን ማኪና ዘለዎምን ስሞም እውን ቴድ ዝኾኑ ሰባትን ብናይ ጦጣ መጥቃዕቲ ተጠርጢሮም ዝፈልጡ ሰባት ናይ ስም ዝርዝር ብምእታው ካብ ዝሃብዎ ብኣሽሓት ዝቑጸሩ ስማት ኣብ ኩሉ ዝርዝር ውሽጢ ዘሎ ንኸውፅኣሎም ይእዝዝዎ። እቲ ኮምፒተር እውን ናይ 26 ሰባት ስም ዝርዝር የውፅኣሎም። ካብዚኦም መንጎ እውን ቴድ በንዲ ነይሩ እዩ። ቀጺሉ እውን ፖሊስ ካብ ሰብ ዝተዋሃቦም ጥቆማታትን ብምስክርነትን ካብ እተቐበልዎም ቃላት ተላዒሎም 100 ተጠርጠርቲ ዝሓዘ ዝርዝር የዳልዉ። ኣብዚ መንጎ ውሽጢ እውን ተመሊሱ ናይ ቴድ በንዲ ስም ይርከብ። ኣብዚ ሰዓት ኣብ ናይ ፖሊስ ማህደር ውሽጢ ካብ ዝነበሩ ተጠርጠርቲ በንዲ እቲ ቀዳማይ ሰብ ገይሮም ምክትታል ኣብ ልዕሊኡ ይጅምሩ። ኦገስት 16 ኣብ 1975 በንዲ ኣብ ቮስቬጅን ከባቢ እናዘረ እንትዕዘብ ብሓደ ፖሊስ ኣብ ትሕቲ ቀይዲ ይውዕል። ኣብ ማኪኑ ውሽጢ እውን 2 ማስክ ሓጺንን ናይ ኢድ ካቴናን ዝኣመሰሉ ነገራት ይርከቡ። ፖሊስ እውን ናብ ገዝኡ ብቕልጡፍ ብምኻድ ዋላ እኳ ኣለሻን ተገበሩ ብኹል ዝኾነ መረዳእታ ስለ ዘይረኸቡ ክፍታሕ ክኢሉ እዩ። በንዲ ኣብቲ ድሓር ቃሉ እንትህብ ከምቲ ዝበሎ እንተኾይኑ ኣብቲ ገዛ ኣጥዮም ኣለሻን ተዝገብሩ ኣብ ሕቡእ ቦታ ናይ ዝቐተለ ነዋልድ ፎቶ ከም ዝነበረን ካብቲ ተታሕዘሉ እንትስደድ ከም ዘቃጸሎን ተዛሪቡ እዩ። በንዲ ናይ ሕጊ ትምህርቲ ስለ ዝወሰደ ክሳብ ሕጂ ካብ ዘጓንፉ ሲሪያል ኪለራት ኩሎም ኣዝዩ ጥንቁቕን ንፖሊስ ስርሖም ዘኽበደሎምን ሰብ ነይሩ። ኮይኑ ግን ኣብቲ ድሓር በንዲ ዌልስዌጅን ማኪንኡ ንሓደ መንእሰይ ይሸጠሉ። ብቕልጡፍ እውን ፖሊስ ኣብ ልዕሊ ማኪኑ ኣሰሳ ብምግባር 3 ናይ ተፈላለያ ናይ ተንገበን ግዳይ ዝኾና ሰባት ጨጉሪ ክረኽቡ ክኢሎም እዮም። ኣብዚ መንጎ እውን ኣብ ሓደ ወቕቲ በንዲ ጨዊዋ ዝነበረትን ዝሃደመት ዳንሮች እትበሃል መንእሰይ ጨጉሪ ተረኺቡ እዩ። ፖሊስ እውን ብቕልጡፍ ነዚኦም መረዳእታታት ብምርካብ ንቴድ በንዲ ኣብ ትሕቲ ቀይዲ ምስ ኣውዓሎ ምስ ካልኦት ተጠርጠርቲ ገይሩ ንዳንሮች ነቲ ገበነኛ ንኽትፈልዮ ትሕተት። ንሳ እውን ኣብ ልዕሊ በንዲ ኢዳ ስለ ዝጠቆመትን ካልኦት መረዳእታታት እውን ብምውሳኽ ናብ ቤት ፍርዲ ዘቕረቦ ፖሊስ ኣብ ልዕሊ ቴድ በንዲ ካብ 1 ክሳብ 13 ዓመት ናይ ማእሰርቲ ብይን ንክመሓላለፈሉ ተገይሩ እዩ። በንዲ ኣብ ቤት ማእሰርቲ እንከሎ እውን ናይ ሕጊ ክእለቱ ተጠቂሙ ናብ ቤት ፍርዲ ንኽቐርብ ብምግባር ካብ ቤት ፍርዲ ካብ ሓደ ገዛ ብመስኮት ነጢሩ ክሃድም ክኢሉ ነይሩ። ኮይኑ ግን ድሕሪ መዓልትታት ተመሊሱ ኣብ ትሕቲ ቀይዲ የውዕልዎ። ሕጂ እውን በንዲ ኣብ ቤት ማሕዩር ዓሪፉ ኮፍ ክብል ኣይከኣለን። ተመሊሱ ካብቲ ቤት ማሕዩር ንምህዳም ትልሚ የውፅእ። ነዚ ትልሙ ድማ ብብዙሓት ሰባት ሓገዝ ን6 ወርሓት ዝኣክል ብሕቡእ ገንዘብ እናቐበልዎ $500 የዋህልል። ነቲ ገንዘብ ተጠቂሙ እውን ካብቶም ናይቲ ቤት ማሕዩር ሓለውቲ ንዘልይዎ ኣቑሑት ብምዕዳግ ኣብቲ ናይቲ ቤት ማሕዩር ብዝነበረ ሓፂን ገይሩ ነቲ ቆርቆሮ ብምቕዳድ ኣብ ሓደ መዓልቲ እቶም ኣባላት ናይቲ ቤት ማሕዩር ኣብ ምኽባር በዓል ኮፍ ኢሎም እንከለዉ ኣብ ዓራት ውሽጢ መጽሓፍ ብምግባር ብኮበርታ ከዲኑ ዝደቀሰ ኣምሲሉ በቲ ዘዳለዎ ነዃል ወፂኡ ክሃድም ክኢሉ እዩ። ካብዚ ንድሓር እውን ማኪና ብምስራቕ ካብቲ ከባቢ ይጠፍእ። ነዊሕ ጉዕዞ ድሕሪ ምግባሩ ኣብ ቺካጎ ይበጽሕ። በንዲ ካብ ቤት ማእሰርቲ ከም ዝሃደመ ይኹን ናብ ቺካጎ መብጽሑ ማለት እውን ን17 ሰዓታት ዝኣክል ኣይተፈልጠን ነይሩ። በንዲ ናብ ቺካጎ ድሕሪ መብጽሑ ንባዕሉ ካብ ገበን ተዝኽወል ናብ ዓይኒ ፖሊስ ከይኣተወ ተዝነብር ነይሩ። ናይ ምትሓዝ ዕድሉ ኣዝዩ ጸቢብ ክኸውን ነይሩ። ኮይኑ ግን ናብ ሓደ ስራሕ ንኸመልክት ታሴራ ስለ እተሓተተ ዝተፈላለዩ ታሴራታት ካብ ኣዋልድ ምስራቅ ብሕታዊ መማረፂ ይገብሮ።
ክሬዲት ካርድታትን ዝተፈላለዩ ነገራትን ክሰርቕ እውን ቀጸለ። ናብታ ከተማ ካብ ዝመጽእ ድሕሪ ሓደ ቅነ ግን ናብቲ ልሙድ ዝኾነ ተግባሩ ይምለስ። ኣብ ጃንዋሪ 15 ብ1987 ኣብ ሓደ ናይ ዋደድ ዩኒቨርሲቲ መተኣኻኸቢ ውሽጢ ብምእታው ንኤልዛቤት ቦን ተባሃለት ንጓል 21 ዓመት ተምሃሪት ብዕንጨይቲ ኣብ ርእሳ ድሕሪ ምህራሙ ሓኒቑ ይቐትላ። ቀጺሉ እውን ንጓል 21 ዓመት ሌዛ ሌቢ ንዝተባሃለት ጓል ናብ መደቀስ ዓራታ ብምእታው ውንኣ ክሳብ ዝጠፍእ ግዜ ሓኒቑ ድሕሪ ምህራሙ ናይ ጡባ ጫፍ ይቆርጸላ። ቀጺሉ እውን ናይ ጾታ መጥቃዕቲ ምሰብጽሐላ ናብ ካልእ ክፍሊ ኣትዩ ኣብ ልዕሊ ካልእ ጓል መጥቃዕቲ የብጽሕ። ካብቲ ናይቲ ዩኒቨርሲቲ ቀጽሪ ድሕሪ ምውጽኡ ናብ ካልእ መንበር ገዛ ብምእታው ካልእ መሰክሕ ማሴት የብጽሕ። እዚ ማለት እውን ኣብ ሓንቲ ምሸት ጥራይ ሓንቲ ጓል እንትቐትል ኣብ ልዕሊ ካልኦት ኣዋልድ ከቢድ ማሴት ኣብጺሑ እዩ። እዚኣቶምን ካልኦት ብዙሓት ገበናትን ድሕሪ ምፍጻሙ ካብ ፍሎሪዳ ፓንሃንድል ናብ ምዕራብ ገጹ እናገንሐ ኣብ ዝነበረሉ ሰዓት ሓደ መዓልቲ ንድህሰሳ ብፖሊስ ጠጠው ንኽብል ይግበር። ኣብዚ ሰዓት ግን በንዲ ነቲ ፖሊስ ኣብ እግሩ ብምህራም ንምህዳም እኳ እንተፈተነ እቲ ፖሊስ ስዒቡ ግን ብምሓዝ ኣብ ትሕቲ ቀይዲ የውዕሎ። እቲ ፖሊስ ኣብቲ ሰዓት ኣብ ትሕቲ ቀይዲ ዘውዓሎ ብኤፍቢኣይ ካብ ዝድለዩ ሰባት መንጎ እቲ ሓደ ከም ዝኾነ ኣይፈለጠን ነይሩ። ቴድ በንዲ ግን ብድሕሪት ኮፍ ኢሉ ተተቐትለኒ መሐሸኒ ክብል ተዛሪብዎ ነይሩ። ካብዚ እንዳሓር በንዲ ኣብ ዝተፈላለዩ ናይ ኣሜሪካ ግዛኣታት ኣብቶም ዝተኸፈትሉ ክስተታት ናብ ቤት ፍርዲ ቀሪቡ ነቲ ኸይዲ እናተኸታተለ ኣብ ናይ ኣሜሪካ ታሪኽ ብቲቪ ተመሓላለፈ እቲ ናይ ፈለማ ሰብ ክኸውን ክኢሉ ነይሩ። ኣብ መወዳእታ እውን ኣዝዩ ነዊሕን መሰልቸውን ካብ ዝኾነ ናይ ፍርዲ ኸይዲ እንዳሓር ብፈለማ ኣብ 1979 ብኽልተ ናይ ኮሌጅ ተምሃሮ ቅትለት ጥፋኣተኛ ኮይኑ ስለተረኽበ ናይ ሞት ፍርዲ ተበየነሉ ዝነበረ እንትኾን ዝቕጽል ዓመት እውን ጓል 12 ዓመት ህፃን ብምግሳሱን ብምቕታሉን ካልእ ናይ ሞት ፍርዲ ተወሲኑሉ እዩ። በዚኣቶም ኩሎም ማለት እውን በቶም ተረጋገጹ ናይ 30 ዋልድ ቅትለት ኢዱ ዝነበሮን ኣብ ዓለም ካብ ተራእዩን መስደመምቲ ገበናት እቲ ሓደ ዝኾነ ቴድ በንዲ ኣብ መወዳእታ እውን ኣብ ፍሎሪዳ ውሽጢ ኣብ 1989 ኣብ ናይ ኤሌክትሪክ ወንበር እቲ ናይ ሞት ቅጽዓቱ ይፍጸም። ክቡራት ቤተሰብ እቲ ናይ ሎማዓንቲ መደብ ነዚ ይመስል ነይሩ። ኣብ ካልእ ትሕዝቶ ክሳብ ንራኸብ ሓድሽቲ ዝኾንኩም ሰብስክራይብ ብምግባር ቤተሰብ ምዃን ኣይትረስዑ።